ዓለማዊ ጂኦፖለቲክስ ኩነታት ኣብ ኣዝዩ ተኣፋፍ ምዕራፍ ኣብ ዝርከበሉ ዘሎ እዋን ሃገራት ይጋራጭዋ ኣለዋ። እቲ ኣብ መንጎ መራሕቲ ዝካየድ ዘሎ ርክብ ኣብ ልዕሊ ሩስያ፣ ዩክሬን፣ ኤውሮጳ፣ ኢራን፣ ታይዋን ከምኡውን ኣብቲ ቀጥታዊ ዝርርብ ዝካየዱ ዘለው ክልተ ወገናት ዓቢ ጽልዋ ክህልዎ ትጽቢት ይግበር። እወ ዶናልድ ትራምፕ ንተኸታታሊ ዋዕላታት ናብ ሃገረ ቻይና ዑደት ኣካይዱ ኣሎ። ድሕሪ እቲ ናይ ዝሑል ውግእ ዘመን ዝነበሩ ታሪኻዊ ዋዕላታት ንፈለማ እዋን መላእ ዓለም ኣቓልቦኣ ናብዚ ፍጻመ እዚ ክተቕንዕ ተገዲዳ ትርከብ። ምንም እኳ ጉዳይ ታይዋን ቀንዲ ኣጀንዳ እቲ ዝርርብ እንተኾነ ይኹን እምበር እቲ ሕጂ ዝያዳ ህጹጽን እስትራቴጂካዊ ኣገዳስነት ዘለዎ ብድሆ ጉዳይ ኢራን እዩ። ጉዳይ ኢራን ኣብ ልዕሊ ኤውሮጳ ዝለዓለ ምስፍሕፋሕ ጽልዋ ዘለዎ ጉዳይ እዩ። ብርግጽ ድማ እዚ ነጥቢ እዚ ምስ ጉዳይ ታይዋን ተደሚሩ ኣብ መንጎ ክልቲኦም መራሕቲ ንዝተገብረ ዝርርብ ዝዓብለለ ኮይኑ ይርከብ። እዚ ዋዕላ እዚ ዝካየድ ዘሎ ቻይና ንኢራን ወተሃደራዊ ኣጽዋር ክተቕርብ ትዳሎ ከም ዘላ ወይ ትዳሎ ከም ዝነበረት ኣብ ዝገልጽ ወረታት ኣብ ዝዝርግሓሉ እዋን እዩ። ቤጂን ነዚ ክሲ ብጽኑዕ ክትነጽጎ ከላ ትራምፕ ግን ሕቡራት መንግስታት ኣሜሪካ ድሮን ኢራን ክኸይድ ተባህለ ህያብ ወተሃደራዊ ኣጽዋር ከም ዝዓገተ ይገልጽ ኣሎ። ብኣንጻሩ እቲ ዓብላሊ ፖለቲካዊ ትረኻ ትራምፕ ኣብ ድኹም ዲፕሎማስያዊ ኩነታት ኮይኑ ናብዚ ዋዕላ ዝኣቱ ዘሎ ዝብል እዩ። ትራምፕ ን10 ዓመታት ዝኣክል ናብ ቻይና ዑደት ኣይገበረን። ነዚ ዑደት እዚ እውን ብሰንኪቲ ኣብ ኢራን ዝተወልዐ ውግእ ንኸዳናጉዮ ተገዲዱ እዩ ነይሩ። እቲ ውግእ ክሳብ ሕጂ ክውዳእ ተስፋ ገይሩ ከም ዝነበረ ዘጠራጥር እውን ኣይኮነን። ከም መዘኻኸሪ ድማ ብመሰረት ጸብጻብ እቲ ምምሕዳር ጉዳዩ ምስቲ ናይ ውግእ ስልጣን ውሳነ ወይ ድማ ዋር ፓወር ሪዞሉሽን ዝተኣሳሰር እንተኾይኑ እቲ ውግእ ተወዲኡ እዩ። ግን ብዝኾነ ስሱዕ መዐቀኒ ኣይተዛዘመን እዩ ዘሎ። ስለዚ ንሎሚ ቻይና ተሸኺላቶ ዘላ ህጹጽ እስትራቴጂካዊ ብድሆ ክንትንትኖ የለና። ምክንያቱ ቻይና ምስቲ ወሰን ዘይብሉ እስትራቴጂካዊ መሻርክታ ሩስያ ኣብ ሓደ ተጻራሪ ኪዳን ተሃሉ እምበር ቤጂን ምስ ኢራን ብዝተኣሳሰረ መሰረታዊ ፍልልይ ዘለዋ ረብሓታት እዩ ዘለዋ። እዚ ድማ ብተርኡ ኢራን እንታይ ዓይነት ሓገዝ ክትረክብ ትኽእል ንዝብል ሕቶታት የስዕብ። እዚ ድማ ስለምንታይ እቲ ምስ ሩስያ ዝግበር ናይ ሰላም መስርሕ ናብ ዝኾነ ውጽኢት ከም ዘይበጽሕ ንምርዳእ ይሕግዘና። ከመበገሲ ነጥቢ ዓለም ኣብ ከቢድ ውግእ ከም ዘላን እዚ ድማ ናይ ኪዳናትን ምስሓባትን ዝተሓላለኸ መርበብ ምዃኑ ክንርዳእ ኣለና። ውግእ ከቢድ ዋጋ ዝሓትት ምዃኑ ክንርስዕ የብልናን። እዚ ክበሃል ከሎ ድማ ኣብ ካርታ ብመስመር ወይ ዝስመር ጥራይ ኣይኮነን። እንታይ ዳ ኢራን ምስ ኣሜሪካ ምውግኣ ንቻይና ብባህሪኡ ጽቡቕ ኣይኮነን። ዋላ እኳ ኢራን ኣብቲ ውግእ ብልጫ እንተሃለዋ ወይ ቻይና ብዝኾነ ትርጉም ዘለዎ መንገዲ እንተዘይተሳተፈት እወ ኢራን ጥራይ እንተተዋጊኣ ንቻይና ግልጽ ረብሓ ኣለዎ። እቲ ብምሉእ ተጻራሪ ኪዳን ተሃኒጹ ዘሎ ንሕቡራት መንግስታት ኣሜሪካ ንምድኻም ዝብል ሓባራዊ ረብሓ መሰረት ገይሩ እዩ። በዚ ድማ ነፍሲ ወከፍ ሃገር እቲ ዘይትፈትዎ ዓለማዊ ስርዓት ክትሰብሮ ትኽእል። ንሪፓብሊክ ቻይና እዚ ማለት ንታይዋን ኣብ ትሕቲ ቁጽጽር ዓባይ ሃገር ንምእታው ዝቐለለ መንገዲ ይኸፍት። ነዚ ሓሳብ እዚ ንሓንቲ ደቂቕ ንሓዛ። እቲ ቀንዲ እስትራቴጂካዊ ብድሆ ግን ቻይና እውን ገንዘብ ኣብ ምስራሕን ቁጠባዊ ዕቤት ስለ ዘላን እዩ። እቲ ውግእ ኢራን ድማ ነዚ ሽቶ እዚ ዘጸጉሞ ዘሎ። እቲ ዝዓበየ ጸገም ቻይና ካብ ዝኾነ ሃገር ንላዕሊ ካብ ወሽመጥ ሆርሞዝ ኣብ ዝመጽእ ወይ ኣብ ዝወጽእ ነዳዲ ዝተመርኮሰ ቁጠባዊ ጽግዕተኝነት ምህላዋ እዩ። ጽላታትን ፋብሪካታትን እናዓበየ ዝኸይድ ዘሎ ማእከላይ ደርቢ ህዝባን ቀጻሊ ቀረብ ጸሊም ወርቂ ወይ ነዳዲ የድልዮም እዩ። ቻይና ካብቲ ዘልያ ነዳዲ 30 ሚእታዊት ጥራያ ካብ ውሽጢ ዓዲ ክተፍሪ ትኽእል። ብጂኦግራፊካዊ ኣቀማምጣ ነዳዲ ንምምጻእ እቲ ግልጽ ቦታ ማእከላይ ምብራቕ እዩ። ስለዚ ድማ እዩ መብዛሕትኡ ውዕላት ቻይና ናብኡ ዝቐንዐ ዝነበረ። ኣብ ሓጺር እዋን እቶም ዝተሰረዙ ውዕላት ኣብታ ሃገር ናይ ጸዓት ቅልውላው ፈጢሮም ኣለዉ። ኣብ ማእከላይ እዋን ግን እቲ ዕፅዋ ንቁጠባ ቻይና ዝሰብር ኣይነበረን። ነዳዲ ዓለማዊ ፍርያት ስለ ዝኾነ ቻይና ካብ ካልእ ቦታ ክተምጽእ ትኽእል እያ። እቲ ጸገም ግን 20 ሚእታዊት ናይቲ ዓለም ቀረብ ነዳዲ ምስ ዝጐድል ዋጋ ነዳዲ ኣብ ኩሉ ቦታ ይንህር። እዚ ድማ ተጠቀምቲ ኣሜሪካውን ከም ዝፈልጥዎ እዩ። ግን እቶም ተጠቀምቲ ኣሜሪካውያን ዘቕርብዎ ዘለዉ ጥርዓን ምስ ዓለም ለኻዊ መዐቀኒታት ክነጻጸር እንከሎ ኣዝዩ ንእሽቶ እዩ። ዝለዓለ ቁጥሪ ዘለዎም ኣሜሪካውያን ንዶናልድ ትራምፕ ይቃወምዎ እዮም። ግን ዝያዳ ዝለዓለ ቁጥሪ ዘለዎም ሰባት ነቲ ተወሳኺ ነዳዲ ይኸፍልዎ ኣለዉ። እዚ ሃብታም ሃገር ምዃን ዘምጽኦ ብልጫ እዩ። ነዚ ምስቶም ኣዝዮም ድኻታት ሃገር ኣነጻጽርዎም። ንሳቶም ብሰንኪ ክቡር ዋጋ ካብ ዕዳጋ እናወፁ ይመጹ ኣለዉ። ሕጂ ቻይና ካብቶም ኣዝዮም ድኻታት ሃገር ሓንቲ ኮነትን።
ግን ብምዕቀኒ ነፍሲ ወከፍ ዜጋ ወይ ፔር ካፒታል ከም ኣሜሪካ ወይ ሃገራት ኤሮጳ ሃብታም ኣይኮነትን። ኣህጉራዊ መለስ ገንዘብ ንቻይና ብምዕቀኒ ዓቕማ ምዕዳግ ካብ ዓለም መበል 73 ይስርዓ። ካብ ሰሜን መቅደና ሓንቲ ስጉምቲ ንታሕቲ እቲ ማእከላይ ናይ ነፍሲ ወከፍ ሃብቲ ምስቲ ዘደንፁ ብዝሒ ህዝቢ ተደሚሩ ቻይና ካብ ኢራን ወፃኢ ካብ ዝኾነ ይኹን ሃገር ንላዕሊ ዋጋ እዚ ውግእ ትኸፍል ከም ዘላ የርኤና። ሄገስ ንኮንግረስ እቲ ውግእ ንኸፈልቲ ግብሪ ኣሜሪካ ክሳብ ሕጂ 29 ቢልዮን ዶላር ከም ዘኽሰረ ኣብ ዝገልጸሉ እዋን እዩ እዚ ዝኸውን ዘሎ። ኣብ መጀመርታ እቲ ውግእ ኢራን ኣብ ሕንፍሽፍሽ ምእታዋ ካብ ረብሓ ዋሽንግተን ወፃኢ ኣይኮነም ብብዙሓት ተባሂሉ እዩ ነይሩ። ምክንያቱ ኣብ ልዕሊ ቻይና ጽልዋ ስለ ዘለዋ። ሕጂ ድማ እቲ መትከል ክሰርሕ ንሪኦ ኣለና። ትኽክለኛ ምርካብ እኮ ዘይከኣል እንተኾነ ግን 50 ሚእታዊት ዋጋ ወስኽ ነዳዲ ኣብ ጠቕላላ ውሽጣዊ ፍርያት ቻይና 1 ምንካይ የስዕብ። ቻይና ብሓፈሻ ጽቡቕ ናይ ቁጠባ ዕቤት ስለ ዘለዋ እዚ ናብ ቁጠባዊ ምቁልቃል ኣይእትዋን እዩ፣ ግን ካብቲ ክህልዋ ዝነበረ ዕቤት የነክያ። ካልእ ዘሰክፍ ጽልዋ እውን ኣሎ። ቁጠባ ቻይና ብቐንዱ ኣብ ንግዳዊ ፍርያት ንወፃኢ ወይ ኤክስፖርት ዝተመርኮሰ እዩ። እዚ ድማ ካብ መላእ ዓለም ዓቀብቲ ይሓትት። ካልኦት ሃገራት ናብ ቁጠባዊ ምንቁልቃል ምስ ዝኣትዋ ንቻይና ተወሳኺ ቃንዛ ይኾና። ከምኡውን ብሰንኪ ሕፅረት ነዳዲ ዝውስኽ ናይ መጓዓዝያ ዋጋ፣ ብሰንኪ እዚ ድማ ናይ ቻይና ዓመታዊ ናይ ሰደድ ዕቤት ኣብ ጥርን ለካቲትን 21.8 ነይሩ። ኣብ መጋቢት ግን እቲ ናይ ሓፂር እዋን ስምባደ ንገሊኦም ኢንዱስትሪታት ስለ ዘሰናበዶም ናብ 2.5 ወሪዱ። ኣብ ሚያዝያ ናብ 14.1 ደይቡ። ግን ተንተንቲ እዚ ናይ ጊዜያዊ ምኽዛን ውፅኢት ምዃኑን እቲ ምስንኻል እንተቐፂሉ እቲ ቁፅሪ እናጎደለ ክወርድ ምዃኑ ይኣምኑ። ሓንቲ ንእሽቶ ነጥቢ ኣብዚ ርእሲ ጉዳይ ኢራን ንወሽመጥ ሆርሙዝ ናይ ምዕፃው ዓቕሚ ከም ዘለዋ ብሰፊሑ ተዘሪብሉ እዩ። ግን ኣሜሪካ እውን ነቲ ወሽመጥ ናይ ምዕፃው ዓቕሚ ከም ዘለዋ ብዙሕ ኣይተባህለሉን። ሕጂ ድማ እቲ ዓቕሚ ክትግበር ንሪኦ ኣለና። ናይ ኢራን ነዳዲ እቲ ቻይና ኣብ እዋን ውግእ ታይዋን ከድልያ ዝኽእል ብዘይ ብዙሕ ፀገም ተዓፂሎ። ብተወሳኺ ድማ ኣሜሪካ ነቲ ዕፅዋ ክትሕሱ ዝፍትኑ መራኸቢ ብምሓዝ ብኸቢድ መንገዲ ትገብረላ። እቲ ዝቐለለ መንገዲ ግን ምውቃዕ ምነበረ ልክዕ ከምቲ ኢራን ትገብሮ ዘላ ማለት እዩ። ሳልሳይ ውግእ ዓለም እንተተጀሚሩ ኣሜሪካ ነቲ ዝቐለለ መንገዲ ክትጥቀም ከም ትኽእል ግን ኩሉ ሰብ ዝግምቶ እዩ። እንደገና ቤጂንግ ቅድሚ 3 ወርሒ ብዛዕባ ዛዕምዚ ኣይትፈልጥን እያ ነይራ ክበሃል ኣይከኣልን። ግን ኣብ ህዝባዊ መድረኻት ግቡእ ኣቓልቦ ኣይረኸበን። እዚ ድማ ቤጂንግ ብዛዕባ እቲ ዞባ ኣብ እትሓስበሉ እዋን ኣገዳሲ እስትራቴጂካዊ ግቡኣት እዩ። ነዚ ኩሉ ብሓባር ምስ ንሪኦ ቻይና ብዛዕባ ውግእ ኢራን ዝተሓላለኸ ስምዒት እዩ ዘለዋ። ክብሪ ዋጋ ነዳዲ ሕማቕ እዩ። ዓለማዊ ቁጠባዊ ምንቁልቃል ሕማቕ እዩ። ግን ኣሜሪካ ነቲ ሒዛቶ ዘላ ናይ ኣፅዋር ዓቕማ ክትጥቀመሉ ምርኣይ ንቻይና ኣዝዩ ጽቡቕ እዩ። ጽቡቕ ዝኾነሉ ምክንያት ድማ ነፍሲ ወከፍ ኣብ ልዕሊ ኢራን ዝትኮስ ቶማሆክ ሚሳይል ኣብ እዋን ውግእ ታይዋን ክትኮስ ስለ ዘይክእል እዩ። ከምኡውን ናብ ታይዋን ዝለኣኽ ኣፅዋር ክጎድል ስለ ዝገብሮ እዩ። ስለዚ ቻይና እቲ ውግእ ክውዳእ ትደልያ፣ ግን ከዓ ኣሜሪካንን ኢራንን ክትዓረቓ ትደሊ ማለት ኣይኮነን። እቲ ውግእ ምቁራፅ ንቻይና ቀዳምነት እዩ። ምክንያቱ ወሽመጥ ሆርሙዝ ስለ ዝኽፈት ዋጋ ነዳዲ ስለ ዝረጋጋእን ሙሉእ ዕርቂ ኣብ መንጎ ኣሜሪካን ኢራንን ግን ንቻይና ብዙሕ ኣይኽስባን እዩ። ምክንያቱ እቲ ኣብ ልዕሊ ኢራን ዘሎ ማዕቀብ እንተተላዒሉ ቻይና ካብ ኢራን ብሕሱር ዋጋ እተምፅኦ ነዳዲ ክጠፍኡ፣ ከምኡውን ኣሜሪካ ዝያዳ ወተሃደራዊ ሓይላ ናብ ዞባ ፓስፊክ ክተቕንዖ ዕድል ክባዩ። ይኹን እምበር ብሰንኪ ዘሎ ሕጂ ቁጠባዊ ኩነታት ቻይና ውግእ ካብ ዝቕፅል እንተተዓፀወ ይሕሻ። ነዚ ምስ መርገፂ ሩስያ ኣናፃፅርዎ። ንሩስያ እቲ ውግእ ክቕፅል ይሕሻ። ወሽመጥ ሆርሙዝ እንተተዓፅዩ ክሬምሊን በቲ ዝተሰቕለ ዋጋ ነዳዲ ገይራ ንወተሃደራዊ ወፍርታት ክትምውል ትኽእል እያ። እቲ ናይ ሰላም መስርሕ ዘይምስጓሙን ናብ ዩክሬን ዝኸይድ ናይ ኣፅዋር ሓገዝ ከም ዝጎድል ይገብሮ። ስለዚ እቲ ዘሎ ኩነታት ንሩስያ ካብ ዝኾነ ሰላም ንላዕሊ ይሕሻ። እዚ ዘይተሰማምዐ ረብሓታት ናይቲ ተጻራሪ ኺዳን ነፍሲ ወከፍ ሃገር ኣብ ኣፅዋር ዝያዳ ክተዋፍር ይገብራ። ምክንያቱ ኣብ እዋን ውግእ ሓንቲ ብኻልኣይታ ክትተኣማመን ስለ ዘይትኽእል። ነዚ ምስ ምዕራባዊ ኪዳን እንተተናፃፂሩ ንሳቶም ኣብ ናይ ናፃ ንግድን ፖሊስን ዲሞክራሲያዊ ስርዓትን ዝተሰማምዑ እዮም። ግን እዚኣቶም ህዝባዊ ረብሓታት ስለ ዝኾኑ ኣብ ምክልኻል ድኽመት ክህልዎም ይኽእል እዩ። ምምሕዳር ትራምፕ ካብዚ መንገዲ ዝወፅ እዩ። ግን እቲ ስርዓት ቅድሚኡ ነይሩ እዩ፣ ሕጂ እውን ክቕፅል እዩ።
እዚ ድማ ናብቲ ናይ መወዳእታ ነጥቢ የብፅሐና ቻይና ከመይ ጌራ ነቲ ናይ ድርድር ኩነታት ክትጥቀመሉ ትኽእል ቻይና ንኢራን ወተሃደራዊ ኣጽዋር ትህባ ኣላ ዝብል ወሬታት ንኣሜሪካ ዝያዳ ንድርድር ክትቅስባ ይኽእል እዩ ዝብል ግምታት ኣሎ ወተሃደራዊ ሓገዝ ቻይና ንኢራን ሓይሊ ስለ ዝህባ ኣሜሪካ ዝያዳ ክትደራደር ትዳፋፍኣ ግን እቲ ሓገዝ ንኢራን ዝያዳ ትዕቢት ስለ ዝህባ ኣሜሪካ ድማ ንኢራን ንምድኻም ዝያዳ ክትዋጋእ ክትመርጽ ትኽእል እያ ቻይና ኢራን ኣብቲ ውግእ ክትዕወት ጥራይ ትደሊ ነይራ እንተትኸውን እዚ ብዙሕ ኣይምገደሳን ግን ቻይና ሰላም ክመጽእ ዓቢ ረብሓ ኣለዋ እቲ ፍታሕ ድማ ሙሉእ ዘይኮነ ደገፍ ወይ ኮንዲሽናል ሳፖርት ንኢራን መሃብ እዩ ንኣብነት ቻይና ንኣሜሪካ ዕፅዋ እንተዘይኣልዒልክላ ጥራይ ኣጽዋር ክህበኪ ክትብላ ትኽእል እያ እዚ ድማ ንዋሽንተን እንደገና ከም ትሓስብን ከም ትሰርሕን ይገብራ ርግጽዩ እዚ ንኽሰርሕ ቻይና ነቲ ዝኣተወቶ ቃል ክተኽብሮ ኣለዋ ቻይና ንኢራን ሓገዝ ክሰድድ እንተኾይና እቲ ሓገዝ ንኢራን ክበጽሕ ኣለዎ እዚ ድማ ኣሜሪካ ዕፅዋ ገይራ ኣብ ዘላቶ እዋን ኣዝዩ ኣጸጋሚ እዩ ብኣየር መልኣኽካ ኣብ እዋን ውግእ ኣዝዩ ሓደገኛ እዩ